እግዚአብሔር ሰላም መጻ እግዚአብሔር ሰናይ እግዚአብሔር ካብ ዘላለም ንዘላለም ሰናይ ምሕረቱ ካይ ውዳን ኩሉ ግዜ መቃጸጽ በሐድሽ ተሆነ አምላክ ይዘለና ክብር ንስሙ ይሁን እግዚአብሔር ፈቂድዎ ሰናይ ፈቃዱ ኮይኑ መቸም ከምዚ ብዙሕ ግዜ አይርከብን እንዲ ግን ተረኺባላ ነው ማዓንቲ ታናይ በቀዳማይ ዜ ወዳእና ትምህርት ስለሆነ ማዓንቲ ካ ለሐን ቀጽላ ኢሎም ንለው አምላክ መስገን ወይታ ባራ እንቀጽላይና እግዚአብሔር ይመስገን ታናይ ሎ ማዓንቲ ቃል ሃሌሉያ ንሽተይታ ጥቅሲ ክፋላ ከበልክም እግዚአብሔር አምላክ ተመስገን ይሁን ሃሌሉያ እንታይት በመንፈስ እንተ ተመራሕኩም ግና ተሕት ሕጊ አይኮንኩም ሃሌሉያ በመንፈስ እንተ ተመራሕኩም ግና ተሕት ሕጊ አይኮንኩም ሃሌሉያ ቅዱስ ዘላለማው እግዚአብሔር አምላክ በጌታ በኢየሱስ ስም መስገነካ ብለና ንስኻ ካብ ዘላለም ንዘላለም አምላክ ካብ ዘላለም ንዘላለም አቦ ካብ ዘላለም ንዘላለም አፍቃሪ ሙኻንካ ንእመናኖና እግዚአብሔር አምላክ ንዘላለም ዝኸውን ቃል አባና ስለተነብር ተመስገን ክብር ንዓኻ ይኹን በወድኻ በኢየሱስ አሜን ሃሌሉያ ሃሌሉያ እግዚአብሔር ይመስገን አብዚ ሓለፈ ትንክፍ አቢልና ዝነበርና አርባዕተ ርስቲ ትንክፈልኩም የሞ ምክንያቱ ምሳና ዘይነበርኩም ዝሓለፈ ምእንቲ ምሳና ክትቅጽሉ ሕጂ ሰናይ ዲሓቀ እግዚአብሔር ይመስገን ሓራይ እንታይ ነይሩ እንታይ ትብል ጥቕስን ቢብና ነርና ውሉድ ስለ ዝኾንኩም ከዓ አምላክ ነቲ አባ አቦ ኢሉ ዝፅዋዕ መንፈስ ወዱ ናብ ልብና ላኣኾ ስለዚ መን እዩ አባ አቦ ኢሉ ዝፅዋዕ ውሽጥና መንፈስ ቅዱስ ስጋና ይኮነን ንሕና ይኮነን ገለመለ ይኮነን ተዳ መንፈስ ቅዱስ አባና ኮይኑ ንአቦ አቦ ዝብሎ ናይ አቦ መንነት ሙሉእ ብሙሉእ ዝርዳእ መንፈስ ቅዱስ እዩ መንፈስ ቅዱስ ገና ከያመና ከለና አባና ስራሕ ይጅምር ኢልና ከመይ እዩ ስራሕ ዝጅምር እንድሕሪልና ከዓ እንታይ ትብል ጥቕስን ቢብና ነርና እቲ አቦይ ዝልእኾ መፀናንዕሲ ንዓለም እንታይ ክገብራ እዩ ዝብል ክረትዓይ ንሕና ከዓ ገና ኣመንቲ ከይኮንና ከለና እንታይ እዩ ረዲዕና እቲ ቃል ብጎይታ ማዚ ሓደ ብጎይታ አማን ዝኾነ ሰብ ነቲ ቃል ምስተዛረቦ በመንፈስ ተደሪኹ ምስተዛረቦ እቲ መንፈስ አባና ኮይኑ እንታይ ይገብር ይረትዕ ንዓለም ረትዓ ንስጋ ይረትዖ ንሰይጣን እውን ይረትዖ ማለት እዩ ሃሌሉያ እዚ ድማ ብምንታይ እዩ ጽሑፍ እዩ ብዝብል ቃል ሃሌሉያ ከምቲ ኢየሱስ ክርስቶስ ትምልሶ ዝነበረ ጽሑፍ እዩ ሃሌሉያ እግዚአብሔር ይመስገን እዚ መንፈስ እዚ አባኻ ምስኣተወ ሽዑኡ አማን ምስ ገበረካ እንታይ ገበረካ ሽዑ ሓድሽ ፍጥረት ይገብረካ ሃሌሉያ እግዚአብሔር ይመስገን ሓድሽ ዝኾነ ህይወት ሓድሽ ዝኾነ ምርዳእ ሓድሽ ዝኾነ መመልላስ ይገብረልካ እቲ ናይ ቀደም ዝነበረ ኩሉ ብሉይ ይገብሮ እቲ ሕጂ ሒዝካዮ ዘለካ ህይወት ግን ብመንፈስ ቅዱስ ዝተመርሐ ምስ እግዚአብሔር ክሎዝ ኮንታክት ዘለዎ ምስ እግዚአብሔር እናተራኸበ ዝኸይድ ካብ እግዚአብሔር መልእኽቲ እናተቐበለ ነገራት እናዓረየ እናሰርሐ ኣብ ህይወትካ ዝኸይድ ሓድሽ ህይወት ትሕዝ ማለት እዩ ምስኡ ሰላሙ ዕረፍቱ ኩሉ ነገር ኣለዎ ማለት እዩ እግዚአብሔር ይመስገን ሓድሽ ህይወት ይህበና ኣብ ሮሜ 8:11 ክትሪእዎ ትኽእሉ ኢኹም እግዚአብሔር ይመስገን ሕልፍ ናበልኩ ሳማራይ ዝገብሮ ስለ ዘሎ ኸ ኢየሱስ ክርስቶስ እንታይ ኢልዎም ነይሩ ሓልሓል ግዜ ረቡኒ ይብሎ ነይሩ መምህር ብዙሕ ምስ በልዎ እንታይ ኢልዎም ንስኻ እንታይ ኢልዎም አቦ ይትበሃሉ ሓደ አቦ ኣለኩም ንስኻ እቲ ብሰማያት ዘሎ እዩ ጎይታ ይትበሃሉ ሓደ ጎይታ ኣለኩም ንስኻ እቲ ወዲ እዩ መምህር ይትበሃሉ ሓደ መምህር ኣለኩም መምህር ከዓ መኒ መንፈስ እዩ ሃሌሉያ እግዚአብሔር ይመስገን መንፈስ ቅዱስ እዩ ዝምህር መንፈስ ቅዱስ እዩ ዝምህረና አሜን መንፈስ ቅዱስ እዩ ዝምህረኒ ዝብል ሰብስኪ መንፈስ ቅዱስ እዩ ዝምህረና ናይ በሓቂ ኣነ ኮንኩን ድምህረኩም ኣሕዋትኩም ኣብ ጎንኹም ዘለዉ ይኮኑ ዝምህሩኹም ፓስተራት ኣይኮኑ ዝምህሩና ኣብ ከባቢና ብዙሕ ነገር ክህሉ ኽእል ንሱ ይኮነ ድምህረና መንፈስ ቅዱስ እዩ ከምቲ ንዓና ዘድልየና ገይሩ ዘረዳእና ንሓደ ነገር ቃል ኣምላኽ ከነንብብ ከለና ዝግለፀልና መንፈስ ቅዱስ እዩ ዝገልፀልና እምበር ካብ ርእስና ለባማት ስለ ዝኾንና ኣይኮንና ለባማት ምዃንና ጥበበኛታት ምዃንና መስተውዓልቲ ምዃንና እንድሕር ንሓስብ ኮይና እግዚአብሔር እንታይ ኢሉ ኣብ ቃል ኣምላኽ እንታይ ኢሉ ኣብ ቀዳማይ ቆሮንቶስ መሲልኩም ጥበብ ጠቢባን ከጥፍየ መስተውዓልቶም ኣስተውዓልትኻ ከፍርስ እየ ምሽሉ ስለዚ ጥበበኛ ምዃንካ እንድሕር ድመስለካ ኮይኑ እቲ ናይ ኣምላኽ ዕሽነት ይበልፅ ካብ ናይ ዓለም ጥበብ ስለዚ ካብ ጥበብካ ኣይኮነ እዚ ምርዳእ እዚ ካብ መንፈስ ቅዱስ እዩ ሃሌሉያ ስለዚ እቲ ክሬዲት መን ይወስድ ዘሎ መንፈስ ቅዱስ እዩ እቲ ክብሪ ንመን እዩ መንፈስ ቅዱስ እዩ ስኻ ኣምላኽ እዩ ሃሌሉያ እግዚአብሔር ኣምላኽ ዝተመስገነ ይሁን ከምኡ እዩ ዝብል ቃል ኣብ ዮሐንስ 14:26 ኣላትኩም እቲ ኣቦ ብስመይ ዝልእኾ መንፈስ ቅዱስ ንሱ ኩሉ ክምህረኩምን ነቲ ዝበልኩኹም ኩሉ
كذكركم هاليلويا كلتا نغير مالتي كمهرنا كذكرنا سلازي املاخ يمسكن اذا حلف طبو غيرنا رينا نيرنا زي باراكليتوس تبحال ناي غريك ترغم لنا نيرنا حغازي خامخانو ابغونخا خمزلو امخاري خامخانو كل غزي مساخ زخيد مخانو كابا خزي فله مخانو كابتا مجمرتا غويتا تقبل كالا ندحا بينها خمزي كونكا بيني كوينه تبل كم زي بالكا تزغارينا نيرنا هاليلويا منفس قدس مسانا سلازل هاليلويا اذا بامنت زخون نغير او وشتها بامنت زخون نغير يسوع كريستوس مستقبلك محتم مدحن منفس قدس يحتم هاليلويا እግዚአብሔር አምላክ ተመስገን ይሁን ድሕሪው እቲ ዝበልናዮ እንታይ ተዛራሪብና ነርና አባ ግን አነ መምር ብዙሕ አይነበርኩም መምሃራና ብዝትህሉ ትኾን ኢኹም ግን ተማሃራይ ኮይነ ብዙሕ ዕድሜ ሕሊፈለኹ ንስኻ ግን ከመይ ዓይነት ተማሃራይ ኢኻ ይትሕቶ መንፈስ ቅዱስ መምህር እዩ ተባሂልካ ስኻ ከመይ ዓይነት ተማሃራይ ኢኻ ትዝዓበየ ሕቶ አባኻ ይምበር አው ይኮነን ኣብቲ መምህር ወላ ሓንቲ ጌጋ የለን ምክንያቱ እሱ ኣምላኽ ስለ ዝኾነ እቲ ጌጋ ዘሎ ወይ ትሕመቕ ዘሎ ወይ ጎደሎ ዝርከብ ዘሎ ግን ኣብቲ መምህር ኣብቲ ተምሃራይ ተምሃራይ ነቲ መምህር ዝመሃሩ ብኸመይ ይዝሕዞ መምህር ምስ መሃረካ እንታይ እዩ ዝድለ ተቀበሎ ትርድኦ ትፍትን ሽዑ ምስ ተረዳእኻ ከዓ ካብ ሕቶ ተለካ ትሓትት ድሕሪኡ ገዛ ትኸይድ ነቲ ዝመሃረካ ተጽንዖ መጽሓፍቲ ገንፂልካ ትውስኸሉ ሰባት ትሓትት ነቲ ዘለካ ፍልጠት ካብቲ መምህር ዝተወሰድከ ትውስኸሉ መመሊስካ ሰብ ድማ ኣብ ቤተ ኣምላኽ ኮይኑ ክገብሮ ዘለዎ መንፈስ ቅዱስ ምስ መሃሮ ተገብር ዘሎ ነቲ ቃል ከንብቦ ምስኡ ከዓ ኮኔክሽን መመሊሱ ክቅጽል كحتت كزرارب يزقبو مزرراب كا بصلوت يزخون مزرراب كا بمستنتان يزخون اب حلفني ختكون كلخا ايخا زخون دحانا بحلفني نقدفو نحلفني زخون غزي انت زيبنا بزي يقدس اب سرحنا اب زخونه بوتانا خدنا ولا مش منفس قدس كنزرارب نخلينا he is available all the time ممهر از ممهر زسي اب بيت تمرت تراي زمهركا ممهر زي كونه اب زخلكا يبوتا زمهركا ممهر هاليلويا هاليلويا يردانا لمش حجي إذا منفس زي أبانا يحضر إذا منفس زي أنت يقبر أبانا يحضر أنت خقبر يزمت منفس قدس عند حرينا مثلا خوينو نابيك مرحنا ناب كبر أملاخ زبالة ناب تحق زبالة ناب أملاخ زحقوسو زبالة ناب كريستوس زبالة ناب عبيت زبالة ناب تبصحنا زبالة ناب تأخذ سبعي مبصح زبالة إذا كله تأملاخ بخا زدالو ونقر نخت بتصح إيه حزك هذا خير هاليلويا أبا خي حدر مساخا يقمت مالتي أو اشتغل كوفي بل بوتا يركب شعوها يسرح كابت منفس تزتل على دماغ سقاها خي ترفق إزاز يجمر كإزاز كا اللو ملو حيلنت منفس كبس كتبه متجمر نفسي أمونغو خمزة الله اللي زين فلتينا السخان سقاها الحركات قالت مقبوغون كا خم تبرتع قلبي اتستمقبو حق بالجمر شعوها ويك حيل خقبر الجمر سقاد ما بزح دحر تمجيبو انت سقا يزعبلن منفس دحر بزح تمجيبو كن تمنفس يزعبلن سلازم انت سقا خمالكو يزجمر نت حساب سقا زبله كله خيرو يزجمر نسخان نت حساب املاح نختقبر كا يدقفك املاح يمسكن نسب قرنطس كنزيلو مالو بيت مقدس املاح مخانكم منفس املاح اباكم حديرو خمزلون مهلاوندو ايتفلطون يهم زيا بتعم تقرب حتى ايتفلطون يهم مهنياتو تتقبروا زلهم زي كم منفس يكونه كابسقا يخونالو نمنتا يكون كم تخونوا زلهم منفس قدس أباكم كو أحد يرو زلهم نمنتا يكون كم تشجيرنا تقولوا زلهم مهنياتو منفس قدس أباكم كوينس كعي كويس زلهم نمنتا يزيد تقاموليات هزاربا هاليلويا أبتانا حمشي تستزراربنا لنا يمودة تستزراربنا لا مالتي منفس قدس من شرائن تبابن حيلا مخانو تزراربنا مالتي بخمي مجدي خم زخوني لنا تنكف بيننا نازيا أب كده ما يكون تسكيل التعسر تكسب عسر تزل أزرع أنا يا مال الشعوب تقرن تغسل لبا زياقاني من البت فلتوات هونيهم تمنفس جنا مع أملاك وكاكي ترفه نقول لي مرمري مو نحنا أملاك بمنفس وجيرو هاليلويا قالت سألنا زاخن بلاد سألنا إحنا أبزيات الجمالة أملاك بمنفس وجيرو قالت سألنا مع أملاك سلازم زمرمر إذا أبو زول منفس أنت زي كوينس أبسب زول نجار زفلت كن تواسمي كم أول منفس أملاك أنت زي كوينس نتابع أملاك زولو حدا يقعد فلطينا لازم نتابع أملاك زولو حسب تفلت تري لك حجنا أبنت كل سب
حتى زلات حنت حتى صباح انت كتكون يا دحر حاموش دق انت كتكون يا دحر فرق ساعات انت كتكون يا انت يخون مصاي كما يخون انت كغاطمني نابي غصي خخيد نزبل حتوتات بمول زحتات زي اب املاح زلو نغري املاح صباح زفلطي እግዚአብሔር ሲ بزعبات تنبيت كزاربو خلص كان ديغم حد غزي نبيات ابلم ኮይኖም بزعبات صباح هم زنبي حقيقه እግዚአብሔር ግና አብ ጽባህ ኮይኑ ሲ አብ ጽባህ ኮይኑ ሎሚ ይነግረካ ሃሌሉያ ስለዚህ ጽባህ እንታይ ከም ዝኸውን ከመይ ከም ትኸውን ገለመላት ትፈልጥ ተደሊኻ ነቲ ዋና ጽባህ ዝኾነ ኢኻ ትዛረቦ ወይ ትረኽቦ ዋና ጽባህ ከ በመንፈስ ቅዱስ ጌርካ ረኸበኒ ይዝብለካ ደሎ ኩሉ ነገረይ ኣብዚ መንፈስ እዚ ኣሎ እዚ መንፈስ እዚ ከ ማዕረይ ኣምላኽ እዩ ስለዚህ ካው ኢኻ ትረኽቦ እዚ ከ ኣብ ልብኻ ቀሚጥ የለኹ ይብላሉ እግዚአብሔር ማለት እዩ ሕጂ ነዚ ጎሲኻ እንድሕር ከይድካ እንታይ ትኾን ኣለኻ መስልካ ንጉስ ክብረቱን ሓይሉን ኩሉን ከለወሲ ከም ባሪያ ክኸይድ ከሎ ማለት እዩ ከም ባሪያ ክግልገል ክእዘዝ ክጽረፍ ክጽፋዕ ክጭፍላቅ ከሎ ማለት እዩ ምክንያቱ እቲ ናይ ንጉስ ዘበለ ኩሉ ሂበካ ኣለኹ ስኻ ንጉስ ኢኻ ኣብ ኩሉ ነገራት ስልጣን ሂበካ ኣለኹ ንዓኻ ተጠቀመሉ እንድሕር ኢሉካስ ንስኻ ግን ኣይ ገሌልካ ድሓንቲ ናይ ንግስነት ተቐሚጥካ ኣብ ታሽሞት ከይድ ከለኻ ማለት እዩ እዚ ሕጂ ኣምላኽ ዘይፈትዎ ነገር እዩ ክትመላለሰሉ ዘይደልየካ ቦታ ኢኻ ስለዚ ንሕና ብምርዳእን ብፍልጠትን ክንመላለስ እንድሕር ኮይና ምስ መንፈስ ቅዱስ ዘለና ርክብ እዩ ዝውስኖ ይድብል ደለኹ እግዚአብሔር ኣምላኽ ዝተመስገነ ይኹን ሃሌሉያ ስለዚ መንፈስ ቅዱስ ብዙሕ ፍልጠት ብዙሕ ሓይሊ ብዙሕ ራእይ ይህበካ እዩ እዚ ኩሉ ነገራት ክበካ ከሎ ከኣኒ ካብ መኒ ካብ ትልዑል ሃሌሉያ እግዚአብሔር ኣምላኽ ዝተመስገነ ይኹን ሓንቲ ነገር ብዛዕባ ሓይሊ ዝዘከርኳ እንታይ ትብል ነይራ መሲልኩም ሓይሊ ከይተቐበልኩም ሲ ካብ ኢየሩሳሌም ኣይትውፁ ኢሎም መንፈስ ቅዱስ ናብኦም ምስ ወረደኸ እንታይ ተቐቢሎም ሓይሊ ደሊኻ ሓይሊ ደሊና ኣለና ብዙሕ ነገር ክንገብር እቲ ኣምላኽ ኣብ ውሽጥና ዘቐመጦ ራእይ ኣብ ኣምላኽ ኣባና ዘቐመጦ ነገር ክፍፀም ንደሊ ኣለና መንፈስ ቅዱስ ተዋሂበካ እዩ ምሳና ኣሎ ኦሬዲ ስለዚ ከመይ ጌርና ነዚ መንፈስ ቅዱስ እዚ ነንቀሳቕሶ ከመይ ጌርና ክንሰምዖ እዩ ዝሓለፈ ዝተዛረብናሉ ሓንቲ ርእስቲ ነይራ እንታይ ትብል መሲልኩም እዚኣ ኩሉ ግዜ ናይ መንፈስ ቅዱስ ኣሰራርሓ እንተ ደኣ ክርዳእካ ኮይኑ ሓደ ክርዳእካ ዘለዎ ነገር ኣሎ ቅድሚ ኩሉ ምብፃሕና ማለት እዩ እዚ ከዓ እንታይ ዝበሃል ኣርእስቲ እዩ ምእዛዝ ዝበሃል ኣርእስቲ እዩ ምክንያቱ መንፈስ ቅዱስ ኣምላኽ እዩ ካብ ኣምላኽ ዝወሰዶ ነገርካ ይነግረካ ኣሎ ግበር ይብለካ ኣሎ ኩን ይብለካ ኣሎ ስራሕ ይብለካ ኣሎ ተዛረብ ይብለካ ኣሎ እስኻ እንድሕር ዘይተኣዚዝካ ከመይ ገይሩ ዝኩሉ ነገራት ይኸውን ስለዚ ንምእዛዝ ሙሉእ ልብኻ ዝሃብካ ክትከውን ኣለካ ማለት እዩ መንፈስ ቅዱስ ንዝበለካ ንምእዛዝ ሃሌሉያ ስለዚ ምእዛዝ ብጣዕሚ ኣገዳሲ እዩ ሕጊ ግን ኣይኮንና ንዛረብ ዘለና ንስኻትኩም ትሕቲ ሕጊ ኮንኩምን ክበፀን እዩ እንታይ ኢሉና ብመንፈስ እንተተመራሕኩም ሲ ንስኻትኩም ትሕቲ ሕጊ ኮንኩምን እቲ ብሙሉእ ሕጊ ዝብሎ ደሎ ሲ መንፈስ ቅዱስ ኣፀቢቑ ፈልጦ እዩ ትሕግታት ምስ ኣምላኽ ኮይኑ እዩ ሰሪሕዎ ትሕግቲ ኣይንረሳዕ እዩ ትሕጊ ንሙሴ ዝሃቦ ዋላ ብድሕሪኡ ዝመፀ ኩሉ ሕግታት መንፈስ ቅዱስ ኣምላኽ ብሙሉእ ዝሰርሖ እዩ እዚ ፅቡቅ ገይሩ ፈልጦ እዩ እቲ ብድሕሪኡ ዝኸውን ነገር ግን ንኣብነት ሕጂ ማኪና ገይረ ከይድ ኣለኹ ንየማን ዶ ንፀጋም ክጥወ ብዝብል እንድሕር ሕቶ እንድሕር መፂካ ድሕር ትጠራጠር ኣለኻ ኮንካ ወይ ከዓ ኣብ ናይ ህይወት መስገደል እንድሕር ኣለኻ ኮንካ እሞ ክትምልሶ ዘለካ ነገር እዚኣስ ናበይ ናይ ክመርፅ እትብላ ነገር እንድሕር ኣላትካ ኮይና እዚኣ ፅቡቕት እያ ትመስል እዚኣ እውን ፅቡቕት እያ ትመስል እንታይ ትገብር ኩሕሸኒ ኣብ ትብለሉ እዋን ግን ምስ መንፈስ ቅዱስ ክትዘራረብ ትኽእል ኢኻ በዚ ኸይድ እንታይ ኢሉካ ሽዑ ግን ብኣብ ምኻድ እያ ብዘይ ዝኾነ ዕጢ ምጢጢ ማለት እዩ ስለዚ ምእዛዝ ኣገዳሲ እዩ እንድሕር ዘይተኣዚዝካዮ መንፈስ ቅዱስ ተሓታት ይኮነ ኣምላኽ እውን ተሓታት ይኮነ በቲ ዝመፀካ ነገር እግዚኣብሔር ግን ምሕረተኛ ስለ ዝኾነ ኩሉ ግዜ እንታይ ገብረና ኣብ ዝኣተና ንእቶ የውፃና ከምታ ዝጠፍአት በጊዕ ሓቂ ተዝጠፍአት በጊዕ ሪኢኹም ኣለኹም ከከይዱ የምፃእ ተሰኪሙ የምፃእ ከምኡ ጌርና ግን ላሕ ከይነብሎ ጥራሕ ክንጥንቀቕ ኣለና እግዚኣብሔር ኣምላኽ ዝተመስገነ ይኹን ኣምላኽ ላሕ ዝብል ኣምላኽ ስለዘይኮነ ክብሪ ንስሙ ይኹን ብሓቂ ዘይደክም ዘበቃ ዘይስልችዎ ገይረሉ እንደ ዘይብል ክንደ ግዜ ከፍቅሮ ዘይብል ዘይፀባፀብ ኣምላኽ ስለ ዘለና ስሙ ይባረኽ ኩሉ ግዜ ክምዕደልና ይነብር ኩሉ ግዜ ከዓ ናብ ቤቱ ክመልሰና ናብ ትህላውነቱ ክመልሰና ዝደሊ ኣምላኽ እዩ ዘለና ክብሪ ንስሙ ይኹን ኣብ ዘካርያስ 4:6 እውን እንታይ ትብላላ ብመንፈሰይ እምበር ብሓይልን ክእለትን ስለዚ እቲ ሓይሊ ዝህበካ መን እዩ መንፈስ እዩ ኣምላኽ መስገን
حجي تنلوم عن تزحسبنا يعني ناخن الزرارب من البات بزح جزية خي وصلكم جد صبوا جيرنا كنرجع له بزنخ المجدي እግዚአብሔር መስገን ጎይታ ይረዳናይ ሃሌሉያ حجي انت يبن حجي منفس قدوس نامنتي نامنتاي مرحوم كل بتصنحنا نا بزح نغرات مرحوم كل بتصنحنا حدا خابو جن نامنتاي مرحوم ناب حقي هاليلويا هاليلويا ازي اب يوحنس 16 13 15 تصحيف له منفس قدوس ناب تحق زبله مرحكم يلو لاب حنتي اب 16 13 خانتا يلو منفس حقي يلولا يهمو منفس حقي هاليلويا እግዚአብሔር ይመስገን زحالف ጊዜ بزعبه حقي كنزرارب كلنا تذكروا انتكم ግን حقي مس منتاي زتححاز ይልና ወይ ከሐቅ እንታይ ማለት ይልና حقي بني عالم زراربا ወይ كنترجمو እንድሕር ኮይና the original information ማለት እዩ እቲ መበቆል ዝኾነ ትክክል ዝኾነ ሓበሬታ ወይ ከሐሳብ ዝብል ይትቃል بحق ترجم كله the original information ማለት እዩ حق ግን ኣብ ቃል ኣምላኽ ከም ኢኮነትን ብዛዕባ original information ከለ ኢኮነትን ትዛረብ ብዛዕባ the origin of everything ያ ትዛረብ ኢየሱስ ክርስቶስ እንታይ ኢሉ ኣነ መገድን حقን ህይወትን ስለዚህ حق መኒ ብጀካ ክርስቶስ ካለ حق የለ ብጀካ ክርስቶስ ዝበሎ ካለ حق የለ ብጀካ ኣምላኽ ካለ حق የለ ኣብዚ ምድር ብብዙሕ ተተርጊማ ኣለ حق it is relative بخمي خاطريو نسخة بز بوينت دي خاطريو بز بوينت دي خاطريو كميو خمزي بزح زرباتات عمو نايمن كم تسمع نايمن كم تردأني تفاكا إذا نجرسي بأخا وجن حق عند حركوينس بتحل وجن كل حسود كون غالي نعوق أب خال وجن حق كون غالي سلاز ريسبكت كبروا له أوكي أجمع يقولون عند حر أنت ناس كحقت بلوز اللخا تنات كحق تبلو زلك حاسوت اندحر كوينو سي نزناتك انا سي سك حساوي خانتي لك استقبلوا دوي تحتو اي تقبلوني خا كما يركا سلازي بحاجه تنبر اي تقدنيها اتحقنيا زغونه منفس قدس حيس كان تمارالس كخلخه اب حاسوت زغونه هيوت كتنبر اي تقدنيها سلازي منفس قدس نابي مرحنا ناب تحق زبله تحق خمانيو يسوع كريستوس هاليلويا قويتا يباركم እግዚአብሔር ይመስገን መንፈስ ቅዱስ كل ጊዜ دايركت كونكشن مش منالو مس يسوع كريستوس كان مسبو ስለዚህ እዚኦም ሓደ እዮም كل ጊዜ ሓደ ዝልወጥ ነገር የለን ሕጂ كل ጊዜ حدش ነገር መንፈስ ቅዱስ ክዛረበና ወይ ፍሉይ ነገር ክዛረበና ወይ ከምዚ ዓለማዊ ዝኾነ ነገር ክዛረበና አይንጸበን መንፈስ ቅዱስ ምስ ኣምላኽ ዘተተሓሓዘ ነገር ጥራይ ይዛረበና ካብ እግዚአብሔር ዝመጸ ንእግዚአብሔር ክብሪ ዝህብ ንእግዚአብሔር ዝቅድስ ንእግዚአብሔር ዘጸብቕ እዩ ዝዛረበና ማለት حق ዘይኮነ ነገር حجي كمزي حسو أتال سرق دحان نجزيو أمخني قال ملاقيلو منفس قدس مخيرون نتيل كاسي وا نسخ حساو تخونا لها منفس قدس كحساو تقبروا لها زين منفس قدس رح يكون منفس قدس روحو تاي سمع أملاها خبر تحتبل تجزا لو هاتاري بفقرة مالالس مشو نحوات أخبر التفرق منفس قدس دبل كل أبي وات كازقلات إجزيابيري مجمرتا نسخ يكون كان يقولك نعم لخ مجمرتا أب قمت أتوه ناب نفسك يتأمن نعم لخ أب قمت أتوه ناب سبات يتأمن نعم لخ أب قمت أتوه مجمرتا እግዚአብሔር ዝብለካ اسمع كنتات هيترأي يبلك حكي أب كمين أخيرا إني تقتير زلوك بكلك نو بدحري برهان له حلفو ترى تحسو ترى يسألك خيد صوبكم ترى يبلك خلو إزي تناي منفس قدس رح امبر قوبوس لزلاس كمزي كذا طاوي حلف كل نكون بدبهال أنا حيله بكله أنا مسخر لهم أملاخ يمسخها زلو حج أنا يمسخها زلهم كساقرك يا جوها أتعب غرن أبكرني زربابين آمين هاليلويا እግዚአብሔር ይመስገን ስለዚህ መንፈስ ቅዱስ ናበይ ዝመርሐና ናብ ሓቂ ኸዓ ክርስቶስ እዩ ሃሌሉያ እግዚአብሔር ይመስገን ካል ኣብ ቀዳማይ ቆሮንቶስ 12:17 ተጻሒፉ ዘሎ ነገራት ኣሎ ናይ መንፈስ ቅዱስ ስራሕ ትዝክርዎ እዮም ቀዳማይ ቆሮንቶስ ካብ ኣብ ምዕራፍ 12 ካብ 7-11 እንታይ ትብል ነቲ ሓደ መንፈስ ከምዚ ነቲ ሓደ መንፈስ ከምዚ ነቲ ሓደ መንፈስ ምሽዶ እቲ መንፈስ ሽዑ ኣሞዳተ ታይብ እቲ መንፈስ እዩ ከም ዝደልዮ ገይሩ ነፍስ ወከፍ ዝህቦ ሃሌሉያ ኣምላኽ ይመስገን ሪኢኹማ ሕጂ
أبزي إدخال زخف نجر بيت أملاخ دمت مالتي ويكمت زخيل حان دمت قات زيبنا كمت زخيل انتايو كان زي نمنتاي نعيك كم نايتو زي حب كاني تبلع حدا جزي حدا باستر سلزونا وممهرنا قال أملاخ سلزونا أنا سونا رغلي أنا ممكن رغلي زبلات حساس باي أوكي منفس قدوس أبغى خوينكم هرغلي كزارب يخيل أجمع يقولوا قد أنت منفس قدوس يو نتسبسي النفس وكف سكك أنت زاد اللي يرزقه نتا محبر زاد لي أنا قري فلتي منفس قدوس نعاها زاد لي كان قري فلتي منفس قدوس أملاخ زدليو دي خاخ تقبر ويس السخاء زدلي خاي خاخ تقبر تسوي خاي تحطه سلازي مئزاز دبناكم إيه حدا خابو يزي نو السخاء لو ما عندي حدا بقانقاتات مزراب دحرتو هايبو استفعل لي قانقاتات مزراب دحرتو هايبو منفس كلش دحريبو لمتاي نعيتن بيت ذهب كاني اجم يلو نسا املاك كزاراره بخيل يزغون يوزن انا خاص يدلل له እግዚአብሔር كلبد له خفلت له كرئد له فقاد كادي اجم يله لمتاي كوم ذهب كاني انا لمتاي كوم ذي كونكو كوني بسغاي ኢልካ ትገብሮ ውሳኔታት ግን ኣብ ቅድመ ኣምላኽን ኣብ ቅድመ መንፈስ ቅዱስን ካብቲ ዝለኣኸና ኣምላኽን ኣይኮነን ምክንያቱ ዝኾነ ይኹን ሰብ ምስ መንፈስ ቅዱስ ክሎዝ ኮኔክሽን እንድሕር ኣለዎ ኮይኑ ኩሉ ግዜ ምስ መንፈስ ቅዱስ ትኸይድን ትምርሕን እንድሕር ኮንካ ተቐንዲ ዘገድሰካ ብሂወት እንታይ ተቐንዲ ዘገድሰካ ብሂወት እንታይ ኢየሱስ ክርስቶስ ክዛረብ ከሎ ከም ኢሉ ኣሎ መንፈስ ቅዱስ ከዓ ኩሉ ግዜ ዘዘክረና ማለት እዩ እንታይ እዩ ተቐንዲ ዘገድስ ነገር نقولهم نتم سبعة ببغل تجيرو مثل أخهم سريحهم مستملسوا تايلهم مشروع يسوع كريستوس تايلهم سكروا يا خمش وبوا أجانن تقيترفوا بسمكة تعزيزهم منا نجارات كل سليتو كوينو بكا خمس زبال كايو خم وكوينو إلهم تحجزوا يبه أوكي دحان قاعد تحجزوا شو جنز بالهم نجار منفس كل كل جدينا أنا خذ ذكرنا نجار نساء يسوع كريستوس تزاروا نجار تايلهم شعور بس زي كنا ستايلهم سمكم عم مزجب هو سلسلة صحفة بس تحققوا له حجي اتقبقاتات التنبيتات كل نجار زوهاب زلو أملاخ نتناتو علامة نختسلت ويك أنا خسرح له زوهاب دلو نجاراتي أملاخ نخعيلي أملاخ نجار كقنع كتسبق بزحي ولود دما نبيت أملاخ نخازو نابتناي زل عالم هيوت نخازو يلو زقبرو دولي اتقندي نجزيابير زقد سوزلكن نسخة ناب إجابير من زاي سلازي اتعيو بدحريو زمتزق مالتي حجي اتعيو بعلها تمرصو قال مالا ندحر كوينو انت اخوانا كاين عخا بليليت كاختاتو بليليت كاختو تسقم بليليت كاخت قبرو قال اخت فتني خا اتسلطان كن ناي املاخ يخون زلو كبرخا ناي إجابيري وهابخا املاخ بعلي كبرخ وزدلو زلوخا إجابيري نسخا يكون كان سلازي كبر اسخا خون يقول كله زتوهبك زباله كله نعخايو كابخايو إلك إخا تقلقلن أملاخ يمسكن إذكر منفس قدوس حد خبتينا منفس قدوس سرحي انتايو يهبنا يخبلكم إليه اتزالي الناسي حتو سكاكم زيدو كمي كقبر بخمي ما قد خنا قلقل بخمي نقزي أبير كخبرو كدبر كلنا منفس قدوس يهبنا هاليلويا يهبنا منفس قدوس يهبكاي منفس قدوس أهيبنني يلن ترسيع جلز بهالنجار كمتسيء بلنا بطلاقة منفس قدوس مساحة ساعة هاللو يهبكاي سيزي تواهبنا ينك زي أبير مسكن هاليلويا هاليلويا حجي فيرما ويكا كاب قدمات حيزو زفلت زنبر حدا نجار له زخا تاي بهال قدم زخوانه نجار تاي قبرله محتم يقبروا له مش محتم استقبروا له زبله خا بصح نجارات يلوتني يروح جنا ابنت أب مزحف أستيرين يلنا تي نجوس محتم جيرو زحفو ورا قلبيتهم جيرو من تقبرون يرا تدبدا بمستزحف مستودات شمعام كيخب شعب قلبيتهم جيرو محتم جولا زيادة سبري ملا زيادة حرت سيرة نتي نجوس كم ملكت نعقتها تعمل أختتيا خمسة لوا نبتستبح لسبك بتصحلوا حكي كمان يعني حجي إذا محتم زخا بتعم أقداسي يرشلو مالتي حجي نعنا دما هاليلويا እግዚአብሔር ይመስገን እዚ መንፈስ ቅዱስ እዚ አባና ክመጽእ ከሎ ማሕተም ምስኮነ ታይ ዝኸውን ደሎ ኣምላኽ ታይ ዝብዘሎ ነግረ መገዱ ከይትትንክፉ ለይናተይ
أنا دمي زغمت كل سنة زغمت كل سنة خيتهم كفلي زلوا معي سلازي نازل في رزعة ولا حدينا إذا ما حتى مزغا منفس قدسي هاليلويا إذا ما حتى مزي أبكر ما أملاك تقرب كلها تصبح نجوه انتي زغون ملكت زغون يا إذا بقويتها زدحنا بأمنته أبقويتها زمزة ولود زخانة مثل ولودنا تقبله أبا أبوز بالمنفس تقبله بمنفس قدس تمالالس إيو لازم إذا ما حتى مزي أبكر مجزيابها كبر اللو هاب إفيسون حالة عسى سلستخن كيدينا كم زيب لنا نسخاتكم ون بؤو قال حكي نايمدحانكم ونجل مسمعكم بؤو مس آمنكم هاليلويا مس آمنكم بناي تسفى منفس تحاتمكم هاليلويا እግዚአብሔር ይመስገን እዚ መንፈስ እዚ ሽዑ እንታይ እዩ ናይ ተስፋ መንፈስ እዩ እግዚአብሔር ይመስገን ሕጂ እንታይ ኻ ተስፋ ትገብር ዘለኻ እንታይ እዩ ተስፋ ተይልና እዚ ብዓለም ዝካናወነልና ነገር ጥራይ ኣይኮነን ነቲ ዝረአ ነገር ተስፋ ዝገብሮ ወላ ሓደ የለን ነቲ ዝረአ ነገር ተስፋ ትገብሮ ወላ ሓደ የለን ተስፋ ብኸምኡ ክግለጽ ኣይክእልን እዩ ነቲ ዘይረአ ነገር ኢኻ ብእምነት ተስፋ ትገብሮ ሓቀይዶ ትጽበዮ ማለት ትጸባበዮ ማለት ሕጂ እዚ ኸኣኒ እዚ ናይ ተስፋ መንፈስ ቅዱስ ተሓቲምኩም ኣለኹም ይብለና እዚ ተስፋ እዚ ኸ ኣበይ ዝፍጸም ሃሌሉያ ኣብ ቤት እግዚአብሔር ይዝፍጸም አሜን መወዳእቱ ንሲ ናብ ከምኡ ገጹ ዝመርሓና ናብ ከምኡ ገጹ ዝወስደና ኣብ ቅድሚ እግዚአብሔር ከም ማሕተም ኮይኑ ዝዛረበና ምስ እግዚአብሔር ዘቕርበና ኸ እዚ መንፈስ እዚ ሃሌሉያ ስለዚ እንታይ እዩ ሓደ ካብቲ ስራሕ ናይ መንፈስ ቅዱስ ንሪኦ ዘለና እንታይ እዩ ማሕተም ምልክት እዩ ነቲ ናይ ምድሓና መተኣማመን ዝኸውን ነቲ ናይ ተስፋና ወረስቲ ምዃንና ዝነግር መንፈስ ቅዱስ እዩ ሃሌሉያ ኣምላኽ ይመስገን ብድሕሪኡ ዘሎ ማለት ንሕና ኩላትና ወላ ሓደ ሰብ ክምካሕ ዝኽእል የልቦን ብድኻም ዘይመላለስ ወይ ዘይደኸመ ወይ ከዓ ክደክም ዘይክእል ሰብ ዝበሃል የለን ከምኡ የለን መንፈስ ቅዱስ ኣብዚ ግዜ እዚ እንታይ ይስርሑ እንተይልና ሽዑ እንታይ ገብረና يدقفنا يلعلنا نبي እግዚአብሔር አባና ዘሎ حسب እግዚአብሔር አባና ዘሎ መደብ የርየና ማለት እዩ እቲ ንሕና ኦይ አንስ ገለ ንብለሉ ዋን ከመይ ከውን እዚ ነገር እዚ እና ታሽሙና ንሐስበሉ ወይ ካን ጭነቀሉ ነገር ከውን ከሉ እግዚአብሔር ሽዑ በዚ መንፈሱ ጌው እንታይ የርየና هو እግዚአብሔር ኣብ ልዕሊ ኻዚ መደቡ መደብ እኮ ዝንዝን ከመይ ገይሩ ዲኻ ከኽብረካ ከመይ ገይሩ ዲኻ ሳገረካ ከመይ ገይሩ ዲኻ ዕብየካ ናበይ ዲኻ ብፅሓካ እቲ ናይ ዘለዓለም ቤት እቲ ዓብይ ዝኾነ ክብሪ እኳ ይተዳልልካ ዘሎ ኣብዛ ምድሪ 100 ከዓበት ኣብ ሰማያትካ እንታይ ኢሉ ኢየሱስ ክርስቶስ ናይ ዘለዓለም ህይወት ሃሌሉያ ኣብዛ ምድሪ 100 ከዓበት ሰላም እንተልካ 100 ከዓበት ብ100 ግዜ ዕፅፊ ኣርባሕዮ ዕረፍቲ ተልካ ኣርባሕዮ كل نجار ولا prosperity زبهال دلو كل نجار هبتي كبرت كله عبيت كله زبهال دلو بميت جزء 4 يوم جزء أبيك بكادلو أب سمعت كان نيزل على اليوم سلز إزي أذكرها كماليت من فسكول شوي حتى أبرم يشوف منت إذا شيء كم زت بلا لا بتمسك سالم من قديم من فسكول بس أبي هو نازل قبره نجارينا نرزلنا أبشوف منت إذا شيء حادث بسبب بلايس كان رومي شمونت إسران شدشتن مالت زغان يكون سب أبغزي دخامو يكون أبغزي شجر يكون أنت كجبر كم زلو جنق زلو وانا كارلو زغان يسب كا يخبدو خيلي تبسكا زحلف زلو منفس دما كومون دخامنا يدقفوي كم يجرنا خنصلي كم زقبانا ينفلت نامو سلازت منفس بعلي بزين قر هتا زلمنا آمين هاليلويا آمين حد جزي ولا وننتهي لنا خم نتسلسي أين فلتني نحد حدوا حجي نابنت أنت أبنت كن كل جزء نتقصى أنت لا مسيركم يوسفات بحال نجوس نيروش يوسفات بحال نجوس نيرونا إسرائيل كور رويلهم فلسطينيين مسعردو فرحوا بزن تاخو قبري أنا قابش قراءتي اللي هو مسفرحة شعوء لإግዚአብሔር لميو مالتي እግዚአብሔር دبولو نجار انتاي أنت نجاره ساتايلو يوم أبيت كحليفك هيبك له سخاج أنت يقبل بمجمرته بمسكانه وطا هاليلويا سخاجم بمسكانه وطا له حجي
نهنا ምናልባት ንስጋና ጥዕመና خيل ኣብቲ ግዜ ሽግር ኣብቲ ግዜ ሕማቅ ኩነታት እንከለና ከነስቆርቁር ጥዕመና ከነማረር ጥዕመና ከነስተማስል ጥዕመና ይምቅረና ሕጂ ሓደ ግዜ ሓደ እዋን ስጋ ይጥዕሞ ይሆም ደስ ይብለ ክትበከ ከለኻ መመሊስካ በካቱ ዝኸሉ መመሊስካ በቃ ተሓዲ ዝከረካ ኣብ ርእስ ዝደራረበካ ኣነ ብኸም ሓሊፈሎ ኣነ ኣብ ህይወተይ ብኸም ሓሊፈሎ ምክንያቱ ኣብ ሰዋ ሓሊፈ ኣለኹ ኣብ ጁባ ሓሊፈ ኣለኹ ከምኡ ሕማቅ ኩነታት ሕማቅ ኣሸጋሪ ኩነታት ምዕፃው ማእሰርቲ መግዛእቲ እንታይ ከም ትኸውን ዘይትፈልጠሉ ኣብ ምድረ በዳ ዝተደርበኻ ኮይኑ ዝስምዓካ ናይ መገዲ ሊብያ ንባዕሉ ዓብ ምስክር ምክንያቱ ኣብ ሊብያ ክትሓልፍ ከለኻ ዝበዛሕኩም ትፈልጥዎ ኢኹም ትሓልፍ ከለኻ እንታይ ከም ትኸውን ከም ኣይትፈልጥን ኢኻ ኣነ ብነብሰይ ኣነ ብገዛእ ርእሰይ ፅምኢ ስለ ዘይክእል ብፅምኢ ጥዋዕ ኢለየ ነይረ ሽዑ እግዚአብሔር ረዲእኒ ብህይወት ኣለኩም በር ሽዑ በቃ ከምዚ በቃ ክመውት ትደይ ድበል ኩሉ እዋን እዩ ነይሩ ማለት ምክንያቱ ብነብሰይ ኣነ ኩሉ ግዜ ሓኪም ኮይነ እየ ነይረ ነዊሕ ዓመታት ኣብ ፅቡቕ ቦታ ኮይነ እየ ዝሰርሕ ነይረ ስለዚ ኩሉ ነገር ኣብ ጥቓዩ ነይሩ ሽዑ ኣብዚ መከራ ድርግም ምስ በልኩ ግን እቲ ናይ ፅምኢ ግዜ እቲ ዝሓልፎ ዝነበርና እቲ ምጭፍላቕ ይኸብድ እዩ ካብቶም ምሳይ ዝነበሩ ብጀካ ክልተ ኣመንቲ ካልኣይ ነበርና እዞም ክልተ ኣመንቲ ከመን ክንረኻኸብ ኣይከኣልና እኳ በቲ ቃል ከይንፃናንዕና ንሕድሕድና ረዲኹምኒ ኣብ ማኪና ክንከይድ ከለና ማኪና ጫማይ ክሳዕ ኣብ መገዲ ዝወድቕ ምድፋእ ክሳብ ክትወድቕ ትደሊ ማለት እዩ ንምንታይ እዩ ዝኩሉ ዝኸውን ደሎ እንድሕር ኢልኩምኒ መከራይ ኣብቲ ንስኻ ትሓልፎ ዘለኻ ነገር ሰይጣንካ መሊሽ እዩ ዝውስኸልካ በቃ ሕጂ ኣብ ከምኡ ኩነታት ክትሓልፍ ከለኻ እንታይ ኢልካ ክትፅሊ ከም ዘለካ ዘይትፈልጠሉ እዋን ኣሎ ማለት ሙሴ ሓውና ብቐዳማይ ሰብከና ነይሩ ይምህረና ነይሩ ንምስጋና ኢና ተፀዊዕና ሃሌሉያ ንምስጋና ኢና ተፀዊዕና እዚ ንምስጋና ከም ትፀዋዕና ኣብታ ሰዓት እቲኣ ከነመስግን ከም ዘለና ዘዘክረና ምስጋና ክኸውን ከም ዘለዎ ኣብ ውሽጥና ዝገብረና ግን መንፈስ ቅዱስ